ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣታ ኸን እምበር ቆልዓ ገርካኒ ብኸረመላ ክትዕሽወኒ ትሓስብ ኣለኻ? ኣየ ዘማይ። ብምባል እንደገና ሰሓቑ ኣቶ ቐላቲ። ምትዕሽሻው ኣይኮነን ዘማይ፣ ሓቂ እየ ዝነግረካ ዘለኹ። እንተዘይኣሚንካኒ ኸኣ ንታሪኽ ተወከስ። ንእንዳ ሓሙኻኸ ወለዶኦም ኣጻሪኻ ዲኻ ጓሎም ክህቡኻ ሓቲትካዮም? ምስ በሎም ሰብኣይ ሓብቶም ሰንበዱ ኣቶ ቐላቲ። እዋዕ! ሓቂ ዘረባ ፈለማ እኳ ብፍቕሪ ኣስመረት ዓዊረ ስለ ዝነበርኩ ፈጺመ ዓሌት ኣይሓተትኩን። ዝኾነት ትኹን እውን ሽዑስ ኣይምገደፍክዋን። ድሒረ ግን ዓሌቶም ጽሩይ ምዃኑ ኣረጋጊጸ። በልዎ። እምበርከ ሽዑ ተትፈልጥከ ንኣስመረት ምገደፍካያ? ኣይትሐስወኒ ዘማይ። ከምዛ ዝበልኩኻ ዝኾነት ትኹን ፈጺመ ኣይምገደፍክዋን። እሞ ንገዛእ ርእስኻ ብፍቕሪ ተሳዒርካ እንታይነት ኣስመረት ኣረጋይ ከይፈለጥካ ተመርዒኻ ክንስኻስ፣ ሕጂ ደኣ ንጓልካ ስለምንታይ ፍቕራ ዘይትርድኣላ? ንእንዳ ኣቦይ ኣረጋይ ዘይትፈልጦምሲ ከመይ ጌርካ ተዋሲብካዮም? ብምባል ኣዋጠሮም። ልብ ወለድ ዛንታ ወዲ ረዛን መበል 120 ክፋል። እዋይ፣ ኣንቲ ምሕረት ጓለይ፣ እዞም ኣቦኺ ደኣ ናበይ ከይዶም ክሳዕ ሕጂ ዘይተመልሱ? በላ ወይዘሮ ስላስ ደድሕሪ ጓለን ናብ ቤተን ምስ ኣተዋ። ተመሊሹ እዩ፣ እንሆ እንዶ በትሩ ኣብዚ ኣቐሚጥዎ። ብምባል ናብ በትሪ ኣቦኣ ኣመልከተትለን ምሕረት። እዋእ፣ እሞ በትሮም ኣቐሚጦም ደኣ ናበይ ከይዶም? ምስ ሰኣኑና ዶ ደኣ ናብዚ ጎደና ገጾም ከይዶም ኮይኖም? ሃየ በሊ ቁሕቲ ቡን ቀራር ቡን ክንገብር እዛ ጓለይ። ብምባል ነጸለአን ኣቐሚጠን ሸበድበድ በላ ወይዘሮ ስላስ። ኣቲ ብሻይ፣ ኣነሲ ጽባሕ ቀዳም ናብ ኣስመራ ክኸይድ ደልየ ኣለኹ። በለተን ምሕረት ሽዑ ኣቑሑት ቡን ቀራሪባ ኣብ ቅድሚ ኣዲኣ ኮፍ ምስ በለት። እዋእ፣ እንታይ ክትገብሪ? ኣስመረት ጓለይከ ብሕልሚ ዶ ተሪኣትኪ እያ? በለኣ ወይዘሮ ስላስ ስምብድ ኢለን። ኣይተራእየትንን። ስኽ ኢለ እምበር ናፊቐያስ ርእይ ኣቢለያ ክመጽእ ኢለ። እዎ፣ ኣንቲ ቆልዓ፣ እዚ ትገብርዮ ዘለኺ ደቅኽን ሰብኣይክን ገዲፍኪ ንግሆ ንግሆ ናብ ኣስመራ ዝኽዙኽ ኣይፈተኽዎን። እንታይ እዩ ዘለኪ ኣብቲ ኣስመራ? ምስ በለኣ ገጸን እስር ኣቢለን ከኣ። ዋእ፣ እንታይ ክህልወኒ ደኣ? ብምባል ምሕረት እውን ብዘረበአን ሰንቢዳን ፈሪሃን ትም በለት። ኣሂ፣ ኣቲ ናበይ ደኣ ጸኒሕክን? ሓደርኪ ምሕረት ጓለይ? በልወን ኣቶ ኣረጋይ ሽዑ ነቲ ቅድሚ ሰሙን ዘጉሰይዎ ዕፉኖም ክርእዩ ጸኒሖም ናብ ቤቶም ምስ ተመልሱ። ዋይ፣ ዶንጊናኩም ዶ? ናብ እንዳ ዓርክኹም ወልዱ እንዲና ኸይድና ጸኒሕና። በላ ወይዘሮ ስላስ ኣብቲ ብጸጋማይ ጎነን ዝነበረ መንበር ኣጎዛ እናንጸፋ። ናይ ደሓን? እንዳ ዓርከይ ወልዱ ደኣ እንታይ ነሩክን? ከመይ ቀኒኻ ያይ? በለት ምሕረት እውን ነቲ ዝቐለወቶ ቡን ከተጭንዎም ናብኦም ገጻ እናኸሽከሸት። ይመስገኖ ደሓን እየ። ክብሩ ስፋሕ ምሕረት ጓለይ። ተባረኺ፣ ተባረኺ እዛ ጓለይ። ብምባል ካብቲ ትኪ ናይቲ ቡን ብኢዶም ስሕብ ኣቢሎም ጨነውዎ እሞ፣ እንዳ ዓርከይ ወሉ ደኣ እንታይ ክትገብራ ኸይድክን? ብምባል ደጊሞም ሓተቱ። ምሕረት ጓለይ፣ መጺአ ከለኹስ ንእግረ መንገደይ ንጋይም ክሪኦ ኢላ እሞ ጉያ ኢልና ርኢናዮ መጺና። ሕራይ ግርም፣ ኣሎ ድዩ ጋይም ኣይከደን? እወ፣ እወ፣ ኣሎ። እሞ ረኺብክንኦ ዶ? ብምባል ናብ ምሕረት ጓሎም ጠመቱ። እወ፣ ረኺብናዮ። ምስ በልኦም በዓልቲ ቤቶም ከኣ፣ ሃብተኸ ኸመይ ቀንዩ ምሕረት ጓለይ? በልዋ ነታ ደኒና ኣብ ምድጃ ዝሰኽተተታ ጀበና ብመሽረፈት ተንበድብድ ዝነበረት ምሕረት። ደሓን እዩ ያይ፣ ግርም ኣሎ። ቆልዑኸ ደሓን ድዮም? እወ ደሓን እዮም፣ ጽቡቕ ኣለዉ ቆልዑት። ግርም፣ ቀላትኻ ሰላም ኢሉኪ። በልዋ ናብቲ ኣብቲ መንጽሮም ዝነበረ መንደቕ ውጥም ቅልቅል ዝብል ዝነበረ ሓንዘር ማለት ጠባቕ እናማዕደዉ። እዋይ፣ ኣያ ቀላቲ ሰብኣይ ኣስመረት ሓፍተይ፣ ኣበይ ረኺብካዮ ያይ? በለት ምሕረት ስምብድ ኢላ። ትማሊ እኽሊ ክሽምት ኢሉ ናብ ዓዲ ዃላ መጺ ነሩ። ኣብኡ ተራኺብና። እዋ፣ እንታይ ደኣ ኾንኩም ትማሊ ንዓይ ዘይነገርኩምኒ? በለኦም ሽዑ በዓልቲ ቤቶም ብጎባ ዓይነን እናጠመታ። እንድዒ፣ ህልም ኣቢለ ረሲዐዮ። እምበር፣ ነደይ ስላ ሰላም በለለይሲ ኢሉኒ ነሩ እንድዩ። በልወን። እሞ ኣስመረት ጓለይከ ከመይ ኣላ ደኣ ኢሉኩም? ደሓን ዶ ኣላ ኢልዋ? ሓተታ ወይዘሮ ስላስ። እዋዕ! ተሃዊኹ ሃታ ሃታ ይብል ስለ ዝነበረስ ኣይጠየቕክዎን። ስራሕ በዚሕዎ ኸውን። ቀላቲ ወደይ ጎይታ ስራሕ እንድዩ። ብምባል ሰብኣይ ጓለን መጎሳ ወይዘሮ ስላስ። እዋዕ! ጓልካ ክትህቦም የብልካን እምበር፣ ጓሎም ክትወስድስ ደሓን እዩ ዘማይ። በልዎ ኣቶ ቀላቲ ህድእ ኢሎም ንሰብኣይ ሓብቶም። ጓልካ ሃቦም ወድኻሲ እንታይ ይፍልልዩ እሞ ዘማይ? ምውሳብ ወዲ ይኹን ጓል ምውሳብ ዶ ኣይኮነን? እወ፣ ግን ይፈላለ እዩ ዘማይ። ብምንታይ እሞ ይፈላለ? ፍልልይ ወድን ጓልን ዶ ጠፊኡካ እዩ እንታ ዘማይ? ሕራይ፣ ስምዓኒ በል ዘማይ ክነግረካ። ከምቲ ኣቐዲመ ዝበልኩኻ፣ ቀዳማይ ሚኒስተር ኢጣልያ ነበር ቤኒቶ ሙሶሊኒ፣ ካብ ኣቦኡ ኣቶ ኣሌክሳንድሮ ሙሶሊንን ካብ ኣዲኡ ወይዘሮ ሮዛ ማልቴኒን ብ29 ሓምለ 1883 ዓመተ ምህረት እዩ ኣብ ዶቪያ ዲ ፕረዳፒዮ ማለት ኣብ ኢጣልያ ተወሊዱ። ኣቦ ቀዳማይ ሚኒስተር ቤኒቶ ሙሶሊኒ፣ ኣሌክሳንድሮ ሙሶሊኒ ኸኣ ዕሉል ደጋፍን ኣባልን ሰልፊ ማሕበርነት ማለት ሶሻሊስትን እዩ ነይሩ። ሞያኡ ድማ ኣንጠረኛነት ማለት ብላክስሚዝ ምቕጥቃጥ ሓጺን እዩ ነይሩ። እንተኾነ እተን ሓጺን ቀጥቂጡ ዝተፈላለየ መሳርሒታት ብምድላው ሸይጡ ዝረኽበን ዝነበረ ቁንጣሮ ገንዘብ ዝበዝሐ ክፋለን ኣብ መስተ የጥፍአን ስለ ዝነበረ፣ ቀዳማይ ሚኒስተር ቤኒቶ ሙሶሊኒ ምስ ክልተ ኣሕዋቱ ብድኽነት ከም ዝዓበዩ እዩ ዝንገር። ወላዲቱ ወይዘሮ ሮዛ ማልቲኒ ኸኣ ጽንዕቲ ኣማኒት እምነት ካቶሊክ እያ ነይራ። ሞያኣ ድማ ኣብ ሓደ ናይ ካቶሊክ ቤት ትምህርቲ ከም መምህር ተቖጺራ እያ ትሰርሕ ነይራ። ክገርመካ፣ ካብ ህዝቢ ኢጣልያ ግን ንሙሶሊኒ ወዲ ነሃባይ ማለት ጠቢብ ስለ ዝነበረ፣ ምስዚ ኹሉ ጭካኑ ወዲ ኣንጠረኛ ስለ ዝኾነ እዩ ከምዚ ገይሩ ጨኪኑ በዲሉና ኢሉ ብሞይኡ ዝጸረፎ ሰብ ዋላ ሓደ ኣይነበረን። ምኽንያቱ ህዝቢ ኢጣልያ ሞያ ኣቦኡ ስራሕ እምበር ዓሌት ወይ ዘርኢ ከም ዘይኮነ ስለ ዝፈልጥ እዩ። ሙሶሊኒ ኤርትራዊ ነይሩ እንተዝኸውን ግን እንታይ ክበሃል ከም ዝኽእል ባዕልኻ ገምቶ። እዞም ኣብ ሃገርና ዘለዉ ጥበበኛታት ኣብ ልዕሊኦም ክንደይ ዓሌታዊ ግፍዒ ከም ዝፍጸም ኣብ ሚድያ ቀሪቡ ከምዚ ናይ ደገ ስለ ዘይዋዕዋዕ ብዙሕ ሰብ ዘስተውዕለሉ ዘሎ ኣይመስለንን። ንዓ ጓለይ ወይ ወደይ ሒዝካ ኣሕሚምካዮ ወይ ኣሕሚምክያ ኣለኻ እሞ መሓሮ ወይ መሓራ ብምባል ሓደ ሓደ ግዜ ከምዚ ናትካ ባጊራዊ ማለት ኣዝዩ ድሑር ኣተሓሳስባ ዘለዎም ሰባት ብዙሕ ከም ዘሸግርዎምን ከም ዝጻብእዎምን ዝከሓድ ኣይኮነን። ሎሚ ሎሚ ግን እቲ ምዕባለ ንቕሓትን ኣብ ኩሉ ስለ ዝበጽሐ፣ እቲ ግጉይ ኣተሓሳስባ ዝመንቀሊኡ ተጻብኦን በደልን ብዘይካ ኣብ ሓደ ሓደ ኣዝዩ ድሑር ከባቢታት ሃገርና፣ ኣብ ካልእሲ ብኡ መጠን ጎዲሉ እዩ ዝብል እምነት እዩ ዘለኒ። ፍጹም ተረሲዑን ጠፊኡን እዩ ክትብሎ ግን ዝከኣል ኣይኮነን። ምኽንያቱ ከምቲ ዝበልኩኻ ኣብ ገለ ገለ ከባቢታት ገና ካብታ ተወሊዶም ዝዓበዩላ ዓዲ ኣርሒቖም ዘይሓስቡ ወይ እውን እናፈለጡ ዝጽይቑ ክፉኣት ሰባት ሳሕቲ ስለ ዝርከቡ 100% የለን ክትብል ዘድፍር ኣይኮነን። እቲ ዝገርም ግን እዞም ብማንም ዝረብሕን ዘይረብሕን ሰብ ጠበብቲ እናተባህሉ ብድንቁርና ዕቤቶምን ዕቤት ሃገሮምን ዝተቖጽዮም ኣዝዮም ክቡራትን ብሉጻትን ዜጋታት ዓሌቶም ጠበብቲ ዘይኮነስ ኣይሁዳውያን ወይ እስራኤላውያን ምዃኖም እዩ። በሎም። እዋዋዋዋዋዋ! ዘማይ ሰብ ከይሰምዓካ ቀስ በል። ምዋዕ! እንታይ ትብል ከም ዘለኻ ዶ ይርዳእካ ኣሎ እዩ? እዞም ኣብ ሃገርና ዘለዉ ጠበብትስ እስራኤላውያን እዮም እኮ ኢኻ ትብለኒ ዘለኻ። ምዋዕ! በልዎ ኣቶ ቀላቲ ተገሪሞም። እወ፣ ልክዕ ኣለኹ። ብወለዶ እስራኤላውያን እዮም። ገለ ካብቶም ኣናቱ ኣሕዋት ኣድከመን ምልጋእን፣ ከምኡ እውን ካብ ደቂ መሮኒ፣ ጫሊቁ፣ ማሊቁን ፋሊቁን፣ ወይ እውን ካብ ሎጎን ጭዋን ዝውለዱ ውሑዳት ኤርትራውያን ነቲ ስራሕ ስነ ጥበብ ብንቕሓት ደፊሮም ብምእታው ዝሰርሕዎ ዘለዉ ገዲፍካ፣ ዳርጋ ኩላቶም ቀጥቀጥቲ ሓጺን፣ ሰራሕቲ ወርቅን ብሩርን እስራኤላውያን እዮም። ታሪኽን ኣመጻጽኣን ህዝቢ ኤርትራ ብግቡእ እንተ ደኣ ፈሊጥካ ኸኣ፣ መን ወዲ መን እዩ፣ ካበይን መዓስን ከ ናብ ኤርትራ መጺኡ ንምልላይ እውን ዘጸግም ኣይኮነን ዘማይ። በሎም። ዋዕ! ብኸመይ ደኣ እስራኤላውያን ኮይኖም ወደይ? ንምንታይ ከ እስራኤል እትኣክል ሓያልን ምዕብልትን ሃገር ከላቶም፣ ኣብዛ ብዝተፈላለዩ ገዛእቲ ዝደኸየት ኤርትራ ብዘይ ክብረት፣ ብድኽነትን ሕስረትን ብሞይኦም እናተጸርፉ ይነብሩ ኣለዉ? ዋዕ! ዘይከውን! በልዎ። ጽቡቕ ሕቶ እዩ ዘማይ። በል ጽን ኢልካ ስምዓኒ እሞ፣ እቲ ኣነን ነፍሲ ወከፍ ናይ ታሪኽ ተመራማርን እንፈልጦ ሓቀኛ ታሪኾም ብዝርዝር ክነግረካ እየ። ቀጽል እስከ ሕራይ። መቸም በዚ ዋሾ ዓርኪ ረዘነት ጓለይ ዝመጸ ዘረባ ኣማስዩና ኣሎ። ግዜና ኸኣ ብሰንኩ ብኸንቱ ይጠፍእ ኣሎ። በልዎ ኣቶ ቀላቲ ኣብ ሳሎኖም ተጋዲሞም። ዋሾ ዘይረብሕ ማለት እዩ። ኣታ ዘማይ፣ ንዓንዶ ግደፍ፣ ዘይረብሕ ዕዋላ ገለ መለ ኣይትበል። ዘይረብሕ ሰብን ሓጺንን የለን። ደሓር ከኣ ዕዋላ ብዙሕ እኮ እዩ ዓይነቱ። ብዙሕ ዕዋላ እኮ ኣሎ፣ ልዕሊ ዝኾነ ሰብ ምሁርን ፈላጥን፣ በሊሕን መስተውዓልን ወረጃን ቁም ነገረኛን ሰብ። እምቧእ። በሎም ዕትብ ኢሉ። ኣየ ኹራራ ዓርከይ፣ እንካስከ በል ሶፍት ረሃጽካ ድረስ፣ ቀደም እንዲኻ ተደርቢሽካ። ኣነስ እኳ ሽግር ስለ ዘጋጠመኒ ኣብ ሻድሻይ ክፍሊ ቋሪጸ ኣይተማሃርኩን። ንስኻ ግን ብዘይ ዋላ ሓደ መመኽነይታ እኮ ኢኻ ትምህርቲ ቋሪጽካያ ዘርሞ ዘርሞ ኣይ ካብዚ ኣይ ካብቲ ኾንካ ዘለኻ። ብጽጋብካ ኢኻ ትምህርቲ ገዲፍካ። ባዕልኻ ተዘይትገድፎ ደኣ ብዘይ ጸገም ክትመሃር ምኸኣልካ ኔርካ ኢኻ። ካልእ ይትረፍ ምኽሪ ኣብዛ ደቒቕ እዚኣ ኸማን ክትሰምዕ ኔርካ ኹራራ ዓርከይ። በሎ ወዲ ረዛን ነቲ ስራሕ ምኒዋለ ከቢድዎ ዝመጣላዕ ዝነበረ ዓርኩ። ህዋእ! ኣታ ወዲ ረዛን ዓርከይ፣ ከምዚ ዝኸውን ዶ መሲሉና ያኸ? ዋእ፣ ኩሉ እኮ እዩ 180 ዲግሪ ተጠውዩ ዘይተጸበናዮ ኮይኑ። ዋላ እቲ በጻሕቲ ሃገር ንምዝዋር ኢልና ዝተማሃርናዮ ቋንቋ እንግሊዝ እውን ክንጥቀመሉ ኣይከኣልናን ያኸ? ባእ! ብምባል ኣንጸርጸረ ኩራራ። ህዋ፣ ንሱ ደኣ ሕጂ እንታይ እዋኑ ክጠቕመና እሞ? እዛ ሃገር እግሪ ተኺላ፣ ትሕተ ቅርጽን መጓዓዝያን ኣዋዲዳ፣ ንበጻሕቲ ሃገር ድልውቲ ምስ ኮነት እዩ ክመጽእ። ክሳዕ ሽዑ ግን ኣብ ህንጸት ሃገር ተዋፊርካ፣ ማቶኒኻን ጆያኻን ምስካም እያ እምበር ኩራራ ዓርከይ። ሽወያ ተማሂርና ኔርና እንተ ንኸውን ግን፣ ሕጂ ምስዞም ንመስርሕ ረፈረንደም ህዝቢ እናቖጸሩ ክምዝግቡ ኣብ ሙሉእ ሃገር ፋሕ ኢሎም ዘለዉ መንእሰያት፣ ዓዲ ዓዲ እናዞርና ኣድመጽቲ ምመዝገብና ኔርና ኢና። ነዚኣ ክንሰርሕ እውን ኣይበቓዕናን ኩራራ ዓርከይ። ሎሚ እቲ ኣብ ዩኒቨርሲቲ ኣትዩ ትምህርቲ ዝወደአ ቶማስ ሓውኻ፣ ንዓኻን ንዓይን ብሓንሳብ ኣብ ሓደ ክፍሊ ኮፍ ኣቢሉ ክምህረና እዩ ማለት እዩ። ፓይ! ወይ ሞሲባ! ባእ! በሎ ወዲ ረዛን ነቲ ባዕጢ ዝመልአ ሳንኬልኡ እናተሰከመ። ግደፈና ያኸ ወዲ ረዛን ዓርከይ። ድወዲሽን ዩኒቨርሲቲን ዝወድኡ ተምሃሮኸ እንታይ ክገብሩ ርኢናዮም ኢና? ዘይከማና እዮም ሚኒዋለ ዋላ ገለ መለ ክሰርሑ ዝውዕሉ ዘለዉ። ሓደ ሓደ ቢሮን ወረቐትን ዝሓዙ ሰባት ርኤልካ እባ ኣይትዛረብ። ዋእ፣ ኣነ እውን እኮ 10ይ ክፍሊ እኮ በጺሐ ነይረ። 2 ዓመት እንዳኣለን ጎዲለናኒ። ስለዚስ ዳርጋ ዝወዳእኹ እዩ ዝሕሰብ። ደሓር ከኣ እንተ ተማሂርካ ስራሓ፣ እንተ ዘይተማሂርካ ኸኣ ስራሓ። ማለተይ ጽቡቕ ስራሕ ተረኺብካ ኩሉ ሓደ እዩ፣ ፍልልይ የብሉን። ሽወያ ከም ናይ በዓል ቶማስ ሓወይ ዕድል ረኺቦም ዩኒቨርሲቲ ዝወድኡ ተዘይኮይኑ ኸኣ ካልእ መን ኣሎ ድዩ ብትምህርቱ ዝሰርሕ? መብዛሕትኣ መንእሰይ ናይዛ ከተማ ወዲን እኮ እያ ነይራ። ደሓር ከኣ እባ ናትካ ከዊልካ ናተይ ጥራይ ኣይትረ? ባዕ! በሎ ኩራራ ናብ ወዲ ረዛን ዝተባዕጠ ሑጻን ሲሚንቶን ክሳብ ዓንቀራ ዝመልኣ ሳንኬልኡ እናጠመተ። እምቧእ፣ ኣነ ደኣ ከመይ ገይረ ክመሃር እሞ ኣብ ሞሲባ ዝነበርኩ? እምቧእ! ኣመኽነየ ወዲ ረዛን። ግደፎ እንዶ ንሱ፣ መን ሽግር ዘይነበሮ? ኣይሓሰብክዎን ደኣ በል እምበር፣ በቲ ዝነበረካ ቅጣባ ገንዘብ ደኣ ኣይኮነን ዶ ንነብስኻስ ንኣይ ከማን ብዘይ ጸገም መምሃርካኒ ኔርካ ያኸ? ባዕ! በሎ ኩራራ የማናይ ኢዱ ንላዕሊ እናደርበየ። እዚኣስ ሓቅኻ ኩራራ ዓርከይ። ሓንጎለይ ቁሱን ኣይነበረን እየ ዝብለካ ዘለኹ እምበር፣ ንትምህርቲ ዝኸውን ግዜን ገንዘብን ስወ እኹል ነይሩኒ እዩ። እንዳ በጠበጤ፣ እንዳ ሙታቴ፣ እንዳ ቡዝየ ክንብል ግን፣ እዚ ኩሉ ገንዘብን ግዜን ብኸንቱ ኣጥፊእናዮ ኢኻ። ደሓር ከኣ ረሂጽና ዘየምጻናዮ ገንዘብ ትህኪት ምሂሩና እዩ ኢኻ። ባእ! በለ ወዲ ረዛን እውን ናብቲ ኣብ ማዕዶኦም ዝነበረ ነዳቓይ እናጠመተ። ኣታ ኸይደ በል ነዚ ባዕጢ ከብጽሓሉ። እዚ ነዳቓይ ይጥምተና ኣሎ ያኸ። በለ ኩራራ እውን ባዕጢ ዝመልአ ሳንኬልኡ ኣልዒሉ። ኦ ኺድ ኣብጽሓሉ ኩራራ ዓርከይ። ኣሕ፣ በቃ ነዳቆ ዘፋጡጡልና ብላሽ ኮይንና ተሪፍና ይኣኸ። ኣይኒ ላዕሊ ኣይኒ ታሕቲ ኮይንና ዓለም ተገምጢላትና። እቶም ቀደም ደብተራ እናበልና ንላገጸሎምን ንጸርፎምን ዝነበርና ንፉዓት ተምሃሮስ ሎሚ ትምህርቶም ወዲኦም ኣብቲ ጽባሕ ንግሆ ኣጸራሪና ነዳልወሎም ቤት ጽሕፈቶም ኮፍ ኢሎም ንሕና ትሕቲኦም ስለ ዝኾንና ንዓ እዚኣ ኣጽርያ፣ ንዓ እዚኣ ንገፋ እናበሉ ብንዕቐት ክእዝዙና እዮም ማለት እኮ እዩ። ወይ ኣነ ማቴዎስ ኣነ። ኣይ ባዕ። ደሓን ሕጂ እውን ንኽመሃር ክማወት እየ። ኣሰር እዞም ምሸታዊ ዝመሃሩ ዘለዉ ተጋደልቲ ስዒበ ትምህርተይ ክውድእ እየ። ትምህርቲ ኸኣ ድሌት እምበር ዕድመ ይውስኖን እዩ። ደሓን ክንርአ ኢና። ካልእ ይትረፍ ነዚ ወያል ኣቦ ረዛን ከምቲ ዝሓስበኒ ብላሽ ከም ዘይኮንኩ ብግብሪ ኸርእዮ ኣለኒ። በለ ወዲ ረዛን ንበይኑ ነቲ ኣብ ግዜ ንእስነቱ ዝነበረ ናይ ትምህርቲ ዕድል ከይተጠቐመሉ ብምሕላፉ ብልቢ ተጣዒሱ ኣስናኑ እናሓራቐመ። ስማዕ ቐላታ ሓወይ፣ እቲ ብዓለም ክሳዕ ለይቲ ሎሚ ብጥበቡ ኣብ ቀዳማይ ደረጃ ዝጥቀስ መራሕ እስራኤል ነበር ጠቢብ ንጉስ ሰሎሞን ወዲ ንጉስ ዳዊት ኣብ 931 ዓመተ ዓለም ምስ ዓረፈ፣ እስራኤላውያን ኣብ ክልተ መንግስታት እዮም ተመቓቒሎም ነይሮም። ማለት ኣብ ሰሜን ምስ ንጉስ ጀረብዋም ካብ 931 ክሳብ 910 ዓመተ ዓለም ዝነገሰ፣ ከምኡ እውን ኣብ ደቡብ ምስ ንጉስ ረሆብዋም ካብ 931 ክሳብ 913 ዓመተ ዓለም ዝነገሰ ማለት እዩ። ብድሕሪ እዚ ምክፍፋል እዚ ኸኣ ካብ 14 ሚያዝያ ክሳብ 30 ነሓሰ 70 ዓመተ ምህረት ንጉስ ቨስፐስያን ካብ 69 ክሳብ 79 ዓመተ ምህረት ዝነገሰ፣ ከምኡ እውን እቲ ብድሕሪኡ ንግስነቱ ዝወረሰ ወዱ ንጉስ ጢጦስ ካብ 79 ክሳብ 81 ዓመተ ምህረት ዝነገሰ ዝተባህሉ ነጋውስ ሮማ ብተኸታታሊ ንኢየሩሳሌም ኣጥቂዖም ምስ ደምሰስዋ፣ ዝርወት ህዝቢ እስራኤል ናብ ሙሉእ ዓለም ኣጋጠመ። እዞም ሎሚ ኣብ ኢትዮጵያን ኤርትራን ዝነብሩ ዘለዉ ዓሌት ኣይሁድ እምበኣር ሻቡ ተሰዲዶም ናብ ኢትዮጵያ ዝመጹ እዮም። በሎም ዘማኣቶ ቐላቲ ዕትብ ኢሉ። ሕራይ፣ እሞ ብኸመይ ደኣ ንሳቶም ንበይኖም ነዚ ስራሕ ሶፍያ ማለት ጥበብ ሓጺነ መጺን ጀሚሮሞ? ሓተቱ ኣቶ ቐላቲ። ብኸመይ ከም ዝጀመርዎ ደኣ ንረዘነት ሒዘያ ናብ ኣስመራ ምስ መጻእኩን ብኣካል ምስ ተራኸብናን ብሰፊሑ ኸዕልለካ እየ ዘማይ። ምኽንያቱ ሎሚ ድሕሪ ናጽነትና እውን እንተኾነ ካብዚ ኣዝዩ ድሑርን ጽዩፍን ዘሕፍር ኣተሓሳስባን ተግባርን ወጺእና ብመገዲ ዕብየትን ብልጽግናን ብምጓዓዝ ሃገርናን ነብስናን ክንሃንጽ ተዘይክኢልና ህይወትናን ናብራናን ዘይቅይር ናጽነት ምርካብና ትርጉም ኣይክህልዎን እዩ። ክሳዕ ናብ ኣስመራ ዝመጽእ ግን በቶም ኣብ መበል 15 ክፍለ ዘመን ዝነበሩ ኣዝዮም በላሕቲ ወለድና ነዚ ንብሎ ዘለና መሰረት ዕብየትን ምዕባለን ዝኾነ ኣዝዩ ክቡር ስራሕ ቃስ ማለት ኢደ ጥበብ ተገንዚቦም ንምዕቃቡ ንምሕያሉን ኢሎም ንዕኡ ዝምልከት ፍሉይ ክፍሊ ዝብልዎ ዓንቀጽ ኣብ ሕጊ ዓደቦ ካብ ዘስፈሩ ወለድና ናይ ሓደ ወረዳ ኤርትራ ስድቢ ማለት ቅዋም ክሰደልካ እሞ ብተገዳስነት ንበቦ። እዚ ሕጂ ብፋክስ ዝሰደልካ ሕጊ ዓደቦ ኸኣ ሓገግቲ ስርዓት ሎጎጭዋ ዘቖምዎ ንኹሉ መዳይ ኣነባብራና ዝሓቁፍ ሰፊሕን ርትዓውን ሕጊ ስለ ዝኾነ ዝተርፎ የብሉን። ስለዚ ነዚ ሕጊ እዚ ጽቡቕ ጌርካ ደጋጊምካ ነቢብካዮ ጽንሓኒ እሞ ምስ መጻእኩ ክንዛተየሉ ኢና። ብምባል ኣምሪሩ ምስ ተዛረቦም፣ ኣየ ጠበቓታት፣ መቸም ሕግን ዓንቀጽን ምባል መውፅኢት ኣፍኩም እያ። በልዎ ኣቶ ቀላቲ እናሰሓቑ። ቀላቲ ሓወይ፣ ኣነ ይላገጽ ኣይኮንኩን ዘለኹ። ኣይትስሓቕ። እዚ ነገር ዋዛ ኣይኮነን። ብዙሓት ኣህዛብ ቀጻሊ ዝሳቐይሉ ዘለውን ዕብየትን ምዕባለን ሃገር ዓንቂጹ ዘሎን ድኹም ኣተሓሳስባ ስለ ዝኾነ ግድን ብንቕሓት ክውገድ ኣለዎ። ቅድም ቀዳድም ግን ኣብ ዝርዝር ከይኣተና ክልተ ነገራት ከብርሃልካ ፈቐደለይ። ቀዳማይ፣ እዞም ሕጂ ዝጠቐስካዮም ክቡራት ሞያታት ማንም ሰብ ስለ ዝደለየ ጥራይ ዝሰርሖም ቀለልቲ ሞያታት ከም ዘይኮኑ ክሕብረካ ፈቱ። ነዞም ዝጠቐስካዮም ሞያታት ዝመልኽ ሰብ ብፈጣሪ ዝተዓደሎ ክልሂ ማለት ጥበበኛ ጥራይ እዩ። ብትምህርቲ እውን ብቐሊሉ ዝርከቡ ሞያታት ኣይኮኑን። ደሓር ኣርጊጽካ ብንጹር ክትፈልጦ ዘለካ ጉዳይካ ጠቢብነት ሞያ እምበር ዓሌት ኣይኮነን። ካልኣይካ ከምዚ ምባልካ ብቕዋም ማለት ብሕግን ስርዓትን መሬት ዓደቦ ብገበን ተኸሲስካ ናብ ሕጊ ክትቀርብን ክትፍረድን ከም ትኽእል ፍለጥ ዘማይ። ስለዚ ተጠንቀቕ። በሎም። እምዋዕ! ከመይ ማለትካ ኢኻ ዘማይ? ኣስልካ ማለት ትውልድኻ ወይ ዘርእኻ ኣይትቑጸርን ኣይተጻርን ዲኻ ትብለን ዘለኻ እሞ? እምዋዕ! ተገሪሞም ሓተቱ ኣቶ ቀላቲ። ኖ፣ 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 ኖ። ኣነ ከምኡ ይበልኩኻን። ዓሌት ምጽራይ ይኹን ምቑጻር ምስ ንቕሓትካ ተታሒዙ ስለ ዝኸይድ ኣጻርን ኣይተጻርን ክብለካ ኣይክእልን እየ። ምኽንያቱ ዓሌትን ወለዶን ሃይማኖትን ቀቢላን ዘጻሪ ሰብ ኣብዚ ዘለናዮ 21 ክፍለ ዘመን ደረጃ ምዕባለ ስለ ዘይበጽሐ ግደፍ ኢልካዮ እውን ዝሰማዕ ኣይኮነን። ንሰብ ብሞያኡ ምጽራፍ ግን ብመሰረት ሕጊ ኣድግና ተገለባ ምዕራፍ 16 ዓንቀጽ 131 ከምኡ እውን በቲ ኣብ 1484 ዓመተ ምህረት ዝተነድፈ ሕጊ ሎጎ ጭዋ ዓንቀጽ 59 ከቢድ መቕጻዕቲ እዩ ዝቕጻዕ ነይሩ። ስርዓት ኣድከመ ምልጋእን ስርዓት ሃብተ ስሉስን ገብረ ክርስቶስን ናይ ኣውራጃ ሰራየን ኣውራጃ ሓማሴንን እውን ነዚ ዝምልከት ነናቶም መቕጽዕታት ነይርዎም እዩ። በሎም። መቸም ጠበቓታት ሕግን ዓንቀጽን ክትብሉ ጉዳማት ኢኹም ጉዳማት። ዋ! በልዎ ኣቶ ቀላቲ እናሰሓቑ። ንዓ ዘማይ ግደፍ። ዋ! ሕጊ ሎጎ ጭዋ ዓንቀጽ 82 ንጠበቓ ክትጸርፍን ከተናእስን እውን ኣየፍቅደልካን እዩ። በሎም ዘማኦም እውን እናሰሓቐ። ህዋዕ! ኣታ ዘማይ፣ እሞ ሕጊ ወዲ ሕጊ እናበልካ እኮ ኣፍና ክትለጉመና ደሊኻ? ሕጊ ናይ ምዝራብን ምጽሓፍን መሰልካ ከም ዝሕሉ እኮ ረሲዕኻዮ። ህዋዕ! በልዎ ኣቶ ቀላቲ ደጊሞም እናሰሓቑ። ኣይረሳዕኽዎን ዘማይ፣ ከመይ ኢለ ይርስዖ? ናጻ ናይ ምጽሓፍን ምዝራብን መሰል እኮ ሓደ ካብቲ ን30 ዓመታት ተቓሊስና ክቡር መስዋእቲ ዝኸፈልናሉ ክቡር ነገር እዩ። ስለዚ ዝርሳዕ ነገር ኣይኮነን። ኣነ ዝብል ዘለኹ ግን ናይ ምጽራፍ መሰል ስለ ዘየለ፣ ሕጊ ኣብ ዝኾነ ይኹን ቦታ ንማንም ክትጻረፍን ክትዕምጽን ኣየፍቅደልካን እዩ እየ ዝብለካ ዘለኹ። ሕጂ ኸኣ ወለድና ክሳዕ ክንደይ ምዕቡላትን ሰብ ሕግን ክብርን ከም ዝነበሩ ብግብሪ ኸረዳእካ ስለ ዝደለኹ እየ ዝጠቓቕሰልካ ዘለኹ እምበር ብኻልእ ኣይኮንኩን። ንምዃኑ እቶም ሓሜንን ዋጦትን ዝበልካዮም ከ በዓል መን ምዃኖም ትፈልጥ ዲኻ? ምስ በሎም ዘማኦም ዕትብ ኢሉ። እምዋዕ! ኣታ ክንደይ ሓሜንን ዋጦትን ሓጓደን ኣለምትን ኢልና እሞ ክንፈልጥ ኢና ወደይ። በልዎ ኣቶ ቐላቲ እናለቐዉ፣ ማለት ኣፎም ከፊቶም እናምባሃቑ። እምባዕ፣ ኣንታ ዘማይ፣ ንዓባ ግደፍ፣ ኣህዙግ ማለት ስነ ስርዓት ዘይብሉ ሰብ ኣይትኹን። ነዞም ኩሎም ብሉጻት ማሰኛታት፣ መራሕቲ መድረኽ፣ ደረስቲ ዘየምትን እኮ ኢኻ ዋጦትን ኣርሆን ኢልካ ትዝልፎም ዘለኻ። በዓል ኣቦ ዜማ ሃገርን ኩላቶም ገዳይም ድምፃውያን ማታን እባ ከይሰምዑኻ ግደፍ። ብዓብዩ ኸ ስነ ጥበበኛታትና ናጽነትና ንምጉንጻፍ ዝተጻወትዎ ዓቢ ተራ ኸ ዘንጊዕኻዮ ማለት ድዩ? ደሓን ናይዚ ኩሉ ጉዳይ ከምቲ ኣቐዲመ ዝበልኩኻ ብኣካል ምስ ተራኸብና ኣስፊሕና ኸነዕልለሉ ስለ ዝኾንና ሕጂ ብዙሕ ዘዛርብ የብሉን። በል ሕጂ ካብዚ ምሳይ ዘሎ ሕጊ ዓደቦ ኣብ ሕጊ ለጎጭዋ ንዘሎ ንቐጥቀጥቲ ሓፂንን ንሰራሕቲ ወርቅን ዝምልከት ፍሉይ ሕጊ ኣብ መበል 15 ክፍለ ዘመንን ቅድሚኡን ዝተነድፈ ሕጊ ዓደቦ ዓንቀጽ 59 ዓንቀጽ 60 ብፋክስ ክሰደልካ እሞ ቀስ ኢልካ ነቢብካ ተረዳየን ሕሰበሉን ኢኻ።